ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንሳትኩም ከኣ ጽቡቕ ክትህሉ በዓልቲ ምሉእ ተስፋ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ከኣ ኣምጺኤልኩም ዘለኹ ብዛዕባ ኣደ መሬት እንድዩ። እንድሕን ትርድኢት ናይ ኣደ ኣለና፣ ርድኢት ናይ መሬት ክህልወና እዩ። ድሕን ናይ ኣደን መሬትን ርድኢት ኣለና፣ ናይ ህይወት፣ ናይ ላይፍ ክርድኣና እዩ። ኣብዚ ዓለም ከኣ ኩሉ ከኣኒ ብኣደ ዝመጽእ እዩ። ኩሉ ከምዚ ቅድሚ ሕጂ ዝበልኩዎ ብኣደ እዩ፣ ግን ክሰርሑ ብተቐራረቡ ኣለዉ። ከም ሰብ ማለት እዩ። ብኤሌክትሮኒክ ፈቲኖሞ እዮም። ብናይ ስጋ ሰብ ከኣኒ ክሰርሑ እንዳፈተኑ እዮም። ብዝኾነ ግን ይጋጨዎም ኣሎ። ብዝኾነ ከም ናይቲ ፈጣሪ፣ ብምስሊ ፈጣሪ ዝተሰርሐ ማለት ብፍጥሪ መሬት ናቹራሊ ዝተሰርሐን ሰብ ዝሰርሖን ኦፍ ኮርስ ሓደ ክኾን ኣይኽእልን፣ ግን ይፍተን እዩ። ክፍትኑ ክንደይ ግዜ ከይዶም እዮም። ምኽንያቱ ባራዩ ክገብሩና ስለ ዝደልዩ፣ ናታቶም ሰራሕተኛታት ከምቲ ንሳቶም ዝደልይዎ ክንሓቶም፣ ብመጠኑ ከማን እዞም ዲክቴተርስ ዝበሃሉ ከምኡ ገብሩ እዮም። ነቲ ናይቲ ሰብ እንዳጸቐጥዎ፣ እቲ ድሓስብ ድኽእል ኣእምሮኦም እንዳጸቐጡ ካልእ እንዳእተዉ ደስርሕዎም ገለታት ኣለዉ። ግን 100 ካብ 100 ክቆጻጸሩ የሰር ክብሎም ዝደልዩ ኣለዉ። መን ከምኡ ኣይደልን። ኩልና ንሕና ሮቦት ተትህልወና ኣብ ገዛና ምግብና ትሰርሓልና ተጽርየልና ገለመለ ኣይ ቲንክ ደስ ምስ በለና ነይሩ። ምኽንያቱ እዚ ካብ ሕልና ምርሓቅ እዩ። ንዓና ከዓ ክፉእን ጽቡቕን ኣብ ውሽጥና ኣለና። ኣየናይ ነስብሖ እዩ ዝነግስ። ስለዚ መብዛሕትኡ ነጊሱ ዘሎ እቲ ናይ ማተርያል ወርልድ ናይ ስጋ ስለ ዝኾነ፣ ብዝኾነ ከምቲ ኩሉ ግዜ ንብሎ ኣብዚ ሒዝካዮ ትመጽእ የለ፣ ሒዝካዮ ትኸይድ የለን። ግን ኮንሸስ ክትፈልጥ ግን ክትክእል ኣለካ። ብዝኾነ ሕጂ ናይ መሬት ንእሽተይ ብዛዕባ ተፈጥሮ፣ ብዛዕባ ተፈጥሮ፣ ተፈጥሮ ኢልኩም ትሓቱኒ። ፍጥረት እንታይ እዩ? ተፈጥሮ እንታይ እዩ? ተፈጥሮ ላይፍ ኢዝ ላይፍ። ዋላ ሓንቲ ላይፍ ኢዝ ላይፍ። እስኻ ሰንተር ፖይንት፣ ማእኸል ነጥቢ ናይ ጋላክሲ፣ ናይ ፍጥረት፣ ናይ ጋድ ኢኻ። ምስ ኩሉ ኸዓ ኮኔክት፣ ብስጋ ኮኔክትድ ኢና፣ ግን ንክንደይ ዓመታት ስለ ደይብልና ታሪኽ ተረሓሒቕና ክንኮን ንኽእል ኢና፣ ተዳቒልና ስለ ዝኾንና። ግን መመምፅኡ ነናቶም ሓንጎል፣ ነናቶም ርእሲ፣ ነናቶም ጅን ኣለዎም ኣብ ዓለም ሰባት። ኦኬ፣ ጌና ብዙሓት ዝተሓዋወሱ ኣለዉ፣ ከማና ዘይተሓዋወሱ ኸዓ ኣለዉ። ግን እቶም ዘይተሓዋወሱ እንዳጠፍኡ ከይዶም፣ እቶም ተሓዋወሱ ግን ምስቲ እቲ ምትሕዋስ ከማን ጠቒሞም ክነብሩ ስጋብ ሕጂ ጸኒሖም ኣለዉ። ብዝኾነ ፍጥረት፣ ፍጥረት እንታይ እዩ? ፍጥረት ሲ ቀው ኢልካ ጥራሕ ክትፈልጥ ኣለካ። ፍጥረት ምፍላጥ ኣየድልን እዩ። ኦኬ፣ ዋላ ዝኾነ ሰዓት ሕጂ ንኣብነት ኣብ ሳመር፣ ኣብ ሓጋይ ድዩ ዝበሃል ብትግርኛ? ኣብ ሓጋይ ሲ ብዙሓት ፍጥረታት ይፍጠሩ፣ ብዙሓት ፍዮርታት ይፍጠሩ፣ ብዙሓት እንስሳታት ይፍጠሩ። ከመይ ገይሮም ይፍጠሩ? እቲ ዌዘር፣ ማይ ህይወት እዩ። ማይ ዘምፅኦ ብዝያዳ ክዛረብ እንደ ብናይ ፍጥረት ሪሊ ሪሊ ክንዘራረበሉ ኢና። ግን ሕጂ ፍጥረት ሲ ኣደናቂ ነገር ኣይኮነን። ኦኬ፣ ሰብ ከማን ሲ ብዙሕ ነገራት ኣደናቂ ዝሰርሕ ኣሎ። ቢልዲን፣ ዓቢ ቢልዲን፣ ዓቢ ጽርግያ፣ ዓቢ ገለ ኣደናቂ ነገር ሰብ ይሰርሕ። እዚኣ መሬት ከ ምስቲያ ናታ ጋላክሲ ምዝ ኩሉ ተሓዋዊሳ ከ ፍጡር ክሰርሕ ኣይትኽእልን? ብፈጣሪ ዝተፈጠረሉ ብሰብ ተፈጠረሉ ፍጥረት ፍጥረት እዩ። It just is። እቲ በቲ ናቱ ኢንቴሊጀንት ገይሩ ሰብ ዓበይቲ ነገራት ይፈጥር ኣሎ። ዋላ ኮምፒውተር ዋላ እዚ ሕጂ ንሕና ንራኸበሉ ዘለና ፈጥር ኣሎ። እታ መሬት እታ ፍጥረት ከዓኒ ናታ ዝፈጠረቶም ነገራት ኣለዉ። ዝተኣከቡ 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 ብዝያዳ ክገልጾ እየ። ግን ሕጂ ከም ኣነ ሓንቲ ፍጥረት እየ። ብዙሓት ፍጥረታት ብሓደ ኮይኖም ዝነብሩ ኣብዚ ዓለም እዮም። ከም ብዓይነይ ናይ በይኑ ሴል ኣለዎ፣ ኣፍንጫይ፣ ስነይ፣ ጸጉረይ፣ ኩሉ ኳላሊቲ ገለመለ ነናቶም ሴል ብሓደ ክንሰርሕ ድብሉ ኣለዉ። ኣነ ኣብ ናይ ካንሰር ክሰርሖ እንድየ። ግን ሕጂ ናይ ኣደ፣ ኦኬ፣ ኣደ መሬት እያ። ማይ ህይወት እዩ። ህይወት ማይ የለን፣ ህይወት የለን ዝበሃል ነገር እዚ ንፈልጦ ኢና። ግን ኣነ ብስጋ ኣደን፣ ኦኬ፣ ናይ መሬት ኣደን ነዛ ዓለም ከመይ ተንብር፣ በዚኣ ኣደ ድመፀ በዛ መሬት ኣደ እዩ ኣብዛ ዓለም ዝነብር። ብኸኒና ብኢንጀክሽን ክነብር ኣይኽእልን እዩ። ካብዚ እሱ ከማን ካብ መሬት ዝተፈጠረ ግን ብዙሕ ኬሚካል ይገብርሉ መኣታን እቲ ነፍሲ እንታይ ይኽብል፣ እቲ ወዲ እታ መሬትስ እንታይ ክብል ክፈልጡ ስለ ዝደልዩ ኪሪየስ ሰባት ኣሎ። ገለገለ ሰባት ኣብ ውግእ ጥራሕ ንሰብ ክንዲ ምንታይ ኣዋጊኦም ክንዲ ምንታይ ቀቲሎም እንታይ ኮ ንብል ዝኸውን ሰብ ሎሚ ሚልዮን ተጥፋእኹ፣ ዳሕራይ 65,000 ተጥፋእኹ፣ ዳሕራይ 70,000 ተጥፋእኩ፣ ዳሕራይ ገለ ተገሩ እንታይ ኮ ንብል ኢሎም ዝፅበዩ ሰባት ኣሎ። ኩሉ ድራይቭ ዝገብረካ ነገር ኣሎ። ገሊኦም ከዓኒ ፅቡቅ ክገብሩ ኣብ ዓለም ፅቡቅ ክተኽሉ ክምህሩ፣ ነቲ ኮንሽስነስ ኣረዳድኣ ናይቲ ህዝቢ ሓፍ ኣቢሎም ክኸዱ ዝደልዩ ኣሎ። በብዓይነት ናይ ነደልና ብዝኾነ ሕጂ ስጋ፣ ኣደ ስጋ ብመሬት ኣደ እያ። ኦኬ፣ ኣደ ብስጋ ብመሬት ኣደ እያ። ሕጂ ከምዚ ክገልፆ ዝፀናሕኩ እዩ ናይ ኣደ ስጋን ናይ መሬት ስጋ። እዚኣ ኣደ ትወልድ ቆልዓ፣ እታ መሬት ከዓኒ ኣደ ትቅልብ ነቲ ቆልዓ። ኦኬ፣ ክፍተን ኣብዚ ማለት እዩ። ኦኬ፣ ብዘይ ኣደ ኣብ ሰብ ይኹን ኣብ እንስሳ ክፍጠር ኣይክእልን እዩ። ኩሉ ብኣደ ይፍጠር። ኦኬ፣ ኣደ ሰብ ትኹን እንስሳ ትኹን ኣደ ኣጉዶ ሰሪሓ ውላዳ ትፅበ። እንስሳ ከዓኒ ነስት ናታቶም ነስት ከዓኒ እንታይ ዝበሃል ብሳዕሪ ዝሰርሕዎ ገዛ ዝበለፀ ሰኸ ማይ ዘይኣትዎ፣ ንፋስ ዘየፍርሶ፣ እንቋቁሓ ዘይወድቀለን ከዓ ነስቲ ከዓ እሲ ነስቲ ማለት እዩ ብሳዕሪ ዝስራሕ ሰሪሐን ይወልዳ። እዚ ዓለም እዚ ናይኩም እዩ። ኦኬ፣ ግን ካልኦት ኣለዉ ከዓኒ ነዚ ኣንፈቱ ከስሕትዎ ዝደልዩ፣ ንዕኡ ክመልስዎ ዝደልዩ ከዓ ኣለዉ። በብዓይነት ናይ ከም ዝድበልክዎ ሕጂ ብኣደ እዩ ዝድመፅእ። ኣደ ገዛ ሰሪሓ፣ ካብቲ ኣደ መሬት ዝሃበትካ ጌርካ ትርኢ፣ ኮንሽስነስካ ይልዕል፣ እንዳለዓለ ኸይድ። ኣይወዳእካይን እንደገና ትምለስ፣ ኣይወዳእናዮ እንደገና ንምለስ። ኦኬ፣ ሰበይቲ ኣደ ዘላቶ ኩሉ ይሰኻዕ። ኣደ ድሕናላ ሰበይቲ እዛ መሬት ይበሃል ከማ ናይ ኣንስቲ እያ ነይራ። እዛ መሬት ንገዛ ርእሳ ሰበይቲ እያ፣ ፊሜል እያ እዛ መሬት። ኦኬ፣ ብወርሒ ትምሰል፣ ብማይ ትምሰል፣ ብመርሒ ትምሰል፣ ብማርያም ትምሰል። የሱስ ከዓኒ ብፀሓይ ይምሰል እዩ። ብፀሓይ ይምሰል ሰብኣይ፣ ፀሓይ ሰብኣይ እያ፣ ሰብኣይ እዩ፣ ናይ ሰብኣይ ኤነርጂ ዘለዎ። መሬት ናይ ሰበይቲ፣ ክልቲኦም ምስ ተራኸቡ ካብኡ ሰባት ይኾኑ፣ ዋላ ብዝኾነ ነገራት ይፍጠሩ፣ ካብኡ ከይዕንገሉ። እዚ ኣንፈቱ ስሒቱ እቲ ናብ ሰበይቲ ናብ ሰብኣይ ከምኡ ንሓደ ሓደ ሰባት ከምኡ ጌርካ ከተረድኦ ትኽእል። ጥቕሚ ናይ ፀሓይ ብዙሕ ስለ ድሕን ብፀሓይ ተማሂርካ ብመሬት ተማሂርካ ኩሉ ነገር ኣብ ዓለም ሊቪንግ ቲንግስ ከዓ ህይወት ከም ዘለዎ እቲ ኮንሽስነስ ይፈላለ ይኸውን። ኦኬ፣ እቲ ኢንቴሊጀንት ኣሎ፣ ምክንያቱ ገዘን ድሕን ክሰርሓ ክድኸላ ኮይነን ኣዕዋፍ፣ ኦኬ፣ ኢንቴሊጀንስ ኣለዎን። እቲኦም ፃፀ እቲኦም እሳቶም ኢንፋክት ከማነይ ካባና ንላዕሊ ይበልሑ፣ ምክንያቱ ኣይከፍሉን እዮም፣ ታክሲ ከፍሉ ዋላ ገለ ይከፍሉ ዋላ ንዝኣምንዎ የለ ዋላ ንዝብልዎ የለ። ንዖም ክነብሩ ብስነ ስርዓት ኮንትራት ኣለዎም፣ ብስነ ስርዓት ይነብሩ። ብዝኾነ ሰበይቲ ኣደ ሰበይቲ ደላቶ ኩሉ ነገር ይሳኻዕ። ዋላ ትምህርቲ ውዒልካ ክትመፅእ ከለካ ኣዴኻ ድሕን ደየላ ቅጭ መፀካ። እቶም ሰብኡ ድሕን ደገ ውዒሎም መፂኦም እተን ኣዴታት ድሕን ደየሎ ቅጭ መፆም። ዋይ ገለ ነገር ስ ኣሎ። እታ ሰበይቲ ኤነርጂ ናይ ሰበይቲ ናይ ፈመነን ደራጋግእ፣ ካልም ዝገብር ዝሓቁፍ እዩ። ኦኬ፣ ኦኬ፣ ኦኬ። ንኣብነት ከዓኒ ይሽየጥ ይሰምር፣ ከምዚ ይሰምር ዝብለኩም ድሕን ኣዴታት ተዛሪበን ካብ መዓንጠን ስለ ዝዛረባ እዛ መሬት ከዓ ትሕግዘን እያ፣ ይሰምረለን እዩ። ኦኬ፣ ሕጂ ካልእ ከዓ ክነስተብል ድሕን ኮይና ኣብ ዓለም ዝሽየጥ፣ ኦኬ፣ ብዛዕባ ዝኾነ ነገር ክሸጡ ድሕን ደልዮም ፀመላም ሰበይቲ እዮም ደምፁ። ኦኬ፣ ዳሕራይ ከዓኒ ንሰበይቲ ሰባት መብዛሕትኡ ሰበይቲ ክሓስብዋ ከለዎ ገሊኦም ከም ኣደ ከም ጎደስ ኣይሓስብዎን እዩ። ሕጂ ሰብ ወዲቑ ስለ ዘሎ ከም ሴክስ ኦብጀክት እዮም ዝሓስብዋ። ሕጂ ናይ ጥራሕ ሰበይቲ ናይ ኔኪድ ወይ ንእሽተይ ኮይኑ ከምኡታት ድሕን እትየምሉ ከዓ እቲ ፕሮዳክት ክሸጥዎ ዝደለዩ ዝያዳ ይሸጥ። ስለዚ ሰበይቲ ኣብ ዝኾነ ነገር ተድምዕ ኣዜብ ሰበይቲ ስለ ዝኾነ ኖ ኖ ኖ ኖ፣ ፋክት ነግረኩም ኣለኹ። ድሕን ሪኢኹም ተዓዘቡ ካብቲ ናታትኩም ኤክስፔሪንስ ከማን ዋላ ንስኻትኩም ከማን እንታይ ይስምዓኩም። ኦኬ፣ ምስ ሰበይቲ ከተዕልሉ ከለኹም ምስ ጓል ብፅእቲ ጓል ብፅእቲ ሰበይቲ ብፅእቲ ዓባይኩም ድዩ ዋላ ገለ ከተዕልሉ ከለኹም ዓበይቲ ንስቲ ኣላ ብዙሓት ጥዑያት። ሕጂ ከመይ ይስምዓኩም? ስ ዲፈረንት ኤነርጂ ናይ ሰብኣይ ኤነርጂ ካ ዲፈረንት ናቱ ኣለዎ። ግን ሕጂ ኣነ ብዛዕባ ሰበይቲ ብዛዕባ መሬት ስለ ዝኾነ፣ ብዛዕባ ፍጥረት ስለ ዝኾነ፣ ኦኬ፣ እቲ ዝገበረቶ ይሰምረላ። ስለዚ ኣብ ዝኾነ ሕጂ ድሕን ርኢና ኣብ ዝኾነ፣ ምክንያቱ እዚኣ ኔቸር እዚኣ ኩንትራት ኣሎ። ብዚ ደይ ንፈልጦ ኣይንፍለጦ፣ ኣብዚ ዓለም ክትነብር ኩንትራት ኣሎ። ሕጂ ንኣብነት ሓደ ጉርቦ ድሕን ኣለዉ፣ ሓደ ዓይነት፣ ሓደ ሕብሪ፣ ሓደ ሰብኣይ ድሕን ኣሎ ኣይሰልጠሉን እዩ። ካልእ ሕብሪ፣ ኦኬ፣ ንኣብነት ሓደ ፃዕዳ ሰብኣይ ድሕን ኣሎ፣ ናይ ግድን እዩ ሓደ ቻይኒዝ፣ ሓደ ፀሊም፣ ሓደ ገለ፣ ሓደ ገለ ከምፅእ፣ ነቲ ናቱ ካምፓኒ ከዕብዮ፣ ከህፍትም ድሕን ደልዩ ማለት እዩ። ኦኬ፣ ምክንያቱ እዛ ዓለም ንዓና ኩልና ማዕረ እያ ትብፅዓና፣ ማዕረ እያ ትህበና። እቲ ካምፓኒ ናታቶም ሕጂ ሰበይቲ በብዓይነተን ገለ የምፁ፣ ማእታን እቲ ናታተን ኤነርጂ ማግኔት ናይ ፅቡቅ፣ ማግኔት ናይ ዌልት፣ ማግኔት ናይ ቢዩቲፉል ነገር ድሕን እቲ ቦትኦም ብስነ ስርዓት ኣፅኒዖሞ፣ ዋላ ናምበርስ ኣሎ፣ ብዙሕ ነገራት ትገብሩ። ሰበይቲ ግን ሰንተር እያ ክብል እፈቱ። ኦኬ፣ ኦኬ፣ ይሰምር፣ ይሽየጥ፣ ይምእከል ፈጣሪ ስለ ዝኾነ፣ ሰበይቲ ፈጣሪ ስለ ዝኾነት ራይትን ሓቅን ኣለዋ። ወዲ የብሉን ማለት ኣይኮነን። ኤጌን ኣነ ብሕጂ ብኣዋልድ ስለ ዝዛረብ ዘለኹ፣ ኣዋልድ እየን ከዓ ድወልዳ፣ ኣዋልድ እየን ከዓኒ ደጥቡባ፣ ደዕብያ፣ ስጋዕቲ ቆልዓ ክበልዕ ዝኽእል ድሕራይ ናብ መሬት የመሓላልፎ። ኦኬ፣ ሰበይቲ ተሰቢኻ ሓቂ እያ ትሰብኽ። ስለዚ ንኸይትሰብኽ ተኸልኪላ እያ ቀደም። ኦኬ፣ ሰበይቲ እያ ትሰብኽ ነይራ። ኦኬ፣ ጎደስ ዝነበራ ኣለይቲ ፋሚሊ፣ ኣለይቲ ኣቆልዑት፣ ኣለይቲ ስድራ ኣንስቲ እየን ነይረን። ኦኬ፣ ግን ንኸይሰብካ ማእታን ቀይሮሞ። ምክንያቱ ካብ ናይ ማርያም፣ ካብ ናይ መሬት ናብ ናይ የሱስ፣ ናብ ናይ ፀሓይ ስለ ዝኸዱ እቲ ቦታ ንሳቶም ተማሰብት ሒዞሞ ንዓታቶም ክፀቕጥወን ጀሚሮም። ዳሕራይ ንፈጣሪ ኣብዚ 18 ሴንቸሪ ከምዚ ፓወር ጋድ፣ ዓብይ ሰብኣይ ጋድ ኢሎም እዮም ድሓስቡ ነይሮም። ዳሕራይ ግን ዲክላይን እንዳገበረ፣ ኖ፣ እቲ ኣብኡ ይኮነ እንዳበለ እንዳተፈረሰ እንዳተፈረሰ እቲ ሃይማኖት ከይዱ እምበር ካብ ኣንስቲ ግዲፎም ድዘራእካያ ኢኻ ትዓፅድ። ምስ ኣንስቲ ነይሩ ተትኸውን ሕጂ እዚ ዓለም ከምዚ ኣይ ምስ ኮነትን ድብሉ ሰባት ኣለዉ። ብዝኾነ ብሃይማኖት ሰበይቲ ከይትሰብኽ ተኸልኪላ፣ ግን ቀደም ኣንስቲ እየን ዝሰብካ ነይረን እየ። ኣንስቲ ከምዚ ሕጂ ዝበልክዎም ቀደም ኣንስቲ እየን ዝሰብካ ነይረን። ኦኬ፣ ሕጂ ግን ኣንስቲ ብዙሕ ሪስትሪክሽንስ ኣለወን። ድኣትዋሉ፣ ኣብ ወርሒ ዝኣትዋሉ ንቤተ ክርስቲያን ከማነይ ዝተሓፀረ እዩ ኣለዎን ሰርተን ታይም። ፍጥረት ከለወን ሕጂ ንኣብነት ድሕን ፔረድ ኣለወን ደቂ ኣንስትዮ ኣብ ቤተ ክርስቲያን ይኣትዋን እየን። ፔረድ ድሕን ደይብልካ ግን ክትወልድ ኣይትኽእልን ኢኻ፣ ክትፋረ ኣይትኽእልን ኢኻ። ኦኬ፣ ከመይ ዓይነት ኣንደርስታንዲንግ፣ እንታይ ማለት እዩ እዚ ኣንደርስታንዲንግ? ኣይ ዶንት ኖው እንታይ ዓይነት ኤክስፔሪንስ እዩ ነይርዎም ኣብዚ ግዜ ከምዚ ኢሎም ከብሉ። ኦኬ፣ ምክንያቱ ሲ ድሕን ሰበይቲ ኣብቲ ናይ ፅግያታ ድዩ ዝበሃል ናይ ትወልደሉ ግዜ ከማንሲ ነተን ኣከባቢኣ ከማንሲ ትፀልዎን እያ ወላዳት ክኾና። ስለዚስ ንምንታይ እዮም ብዙሕ ነገራት እንድዩ እዚ ኩሉ እቲ ኣብቲ ሃይማኖት ደሰኽዕዎ እቲ ፅቡቅ ግብሪ ኣውፅኦም እቲ ዘይኮነ ኣጋንስት ሰብ ንኮንትሮል ንክገብሩ ዘእተውዎ እዩ። ምክንያቱ ከምኡ እንተደይ ጌር ኣንስቲ ትፈልጡ ኢኹም ድሕን መፂእወን ዘረባ ይዛረባ እየን። ኦኬ፣ ሕጂ ከርሕቕዎን ክኽእሉ ኣለዎም። ምክንያቱ እቲ ዝኣተወ ናይቲ ቤተክርስትያን ዕሽር ተባሂሉ ዘተኣታተዎ ማኣታ ንዓታቶም ኢምፓየር ክሰርሑ፣ ኢምፓየር ማለት ከምዚ ዓቢ ትካል ዶ ክንብሎ፣ ግን ናይ መቆፃፀሪ ትካል መንግስቲ ዓይነት ንክገብሩ። ምክንያቱ እተን ኣንስቲ ሽዕኡ ክቆፃፀርኦም ኣይኸላን እየን፣ ከም ስርዓት እየን ነግሌክት ገይሮመን። ብዝኾነ ሃይማኖት ትፈልጡ ኢኹም፣ ሃይማኖት ውሕዳት እዮም ሰባት፣ ተሓዋወሱ ሰባት እዮም ኣለዉ። ንሽቐጥ ዝኣትዎ ኣለዉ፣ ንቢዝነስ ዝኣትዎ ኣለዉ፣ ንፖለቲካ ዝኣትዎ ኣለዉ፣ ከዓ ንሰብ መንገዲ ፅድቂ ክምህሩ። ግን ብጣዕሚ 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 ከቢድ እዩ። ሓደ ብፁዕ ድሕን ሓሙሽተ ናይ ጥቕሚ ኮይኖም ከቢድ እዩ ኣብ ማእከሎም ኮንካ ክትብል። ከም ሓደ ዝበለሲ ሪሰርች ናይ ሓደ ዶክተር ሪሰርች እንድዮም ዝገብሩ። ሕጂ ሲ እቲ ዝገብርዎ ሪሰርች ናብቲ ዝገብሩት ብዙሕ ገንዘብን ግዜን ይጠፍእ፣ ዋላ ሓንቲ ንብዙሕ ዓመታት ዋላ ሓንቲ ዋጋ ኣይረኸቡን። ሕጂ እቶም ጥሮታ ድወፁ ኦኬ፣ እዎ ሓቅኻ፣ እዎ ሓቅኻ ብልዎ። እቶም ንኣሽቱ ግን ድሕን ሓቅኻ ኢሎሞ ካብ ስርሖም ክወፅኦም፣ ክግልልዎም እዮም። እቲ ትሪትመንት ካብቶም ናታቶም ኮሊግ ፍልይ ዝበለ ክኸውን እዩ። ኣብ ኩሉ ቦታ ኣሎ። ምክንያቱ እቶም ዶክተራት ኣሎ ሓምሒሎም ዝኣትውዎ ነገራት ስለ ዘሎ፣ ካብቲ ናቶም ፋርማሲቲካል ክወፅኦም ዋላ ሓንቲ ክገብሩ ኣይክእሉን እዮም። ኣብ ኩሉ እዩ ዘሎ፣ ዋላ ኣብ ሃይማኖት ኣሎ። ሕጂ እዚ እተን ኣንስቲ ክነቕሓሉ ክኽእላ ኣለወን። መጀመርታ ፓወር ኣብ ኢደን ሒዘን ገዝአን ተቋፃፂረን ሰብኣየንን ደቀንን ተቋፃፂረን ማለት ኮንትሮል ገይረንኦም ማለት ዘይኮነሲ ዝኾነ ነገር ዲል ክግበር ካብ እንዳ ሓኪም፣ ካብ እንዳ ሃይማኖት፣ ካብ እንዳ ኣብ ኤዱኬሽን፣ ካብ እንዳ ገለ ትብሎ ኣብ ገዛኻ ባዕልኻ ክትኣልዮ እቲ ዝበለፀ ማለት እዩ። ኣነ ምልእቲ ብምስሊ ፈጣሪ ዘበልኩ ኣነ ናይዛ ነገር እዚኣ ተዋፃፃኒ ከምዚኣን ከምዚኣን ተዋፃፃኒ። ዋትኤቨር ኣዋፃፃእካ ዋላ ከማኒ ጌጋ ድሕን ኮይኑ ናትካ ኣትሊስት ናትካ ክስታይ ይኾን። ብዝኾነ ኣንስቲ ብዙሕ ተራ ስለ ዘለወን እዮም ድፅቀጣ። ስለዚ ንኸይፅቀጣ ኣሕዋትና፣ ኣዴታትና፣ ዋትኤቨር ንዓኻትኩም ኣወዳት ከምኡ ስለ ዝኾና ኢንካሬጅ ክግበራ ክኽእላ ኣለዋ፣ ክተባብዓ ክኽእላ ኣለዋን ማለት እዩ። ኣንስቲ ሓይሊ ኣለወን። ንፍትሒ ኣብ ዓለም ብዙሕ ይሰርሓ፣ ግን ዕድል ኣይወሃባን እየን። ብዙሓት ኣንስቲ እየን ንፍትሒ ድሰርሓ፣ ግን ይፅቀጥ እዩ። ብዙሕ ግዜ እየን ዝፅቀጣ። ሕጂ ሕጂ ነንእሽተይ ከማን ድምፀን ክስማዕ ጀሚሩ ኣሎ። ምክንያቱ እዚ ዩቲዩብ፣ ፌስቡክ፣ ትዊት ገለ ስለ ዝመፀ ኣትሊስት እቲ ዝስምዐኒ ዝተበለስ ትዊት ክገብራ ክእላ ዋላ ክዛረባ ክእላ ዋላ ሰባት ከማኒ ንዕአን ድመስል ክእክባ ኦንላይን ይኽእላ። ምክንያቱ ቀደም ኣብ ላይብረሪ ወይ ኣብ ቸርች ወይ ኣብ ገለ ጋዘሪን ኢኻ ነቲ ሰብ ክትረኽቦ ትኽእል፣ ክትእክቦ ወይ ናይ ስራሕ ወይ ኣብ ፓብ ወይ ኣብ ገለ። ሕጂ ግን ኣብ ገዛኻ ኮንካ ብዙም ሚቲንግካ ጌርካ ኣትሊስት ምስቲ ንዓኻ ዝመስለካ ዕሊልካ ሰሚዕካ ክትድቅስ ትኽእል ኢኻ። ግን ሕፀር እዩ ስቲል ከምቲ ዝተደለየ ይኸይድ የለን። ምክንያቱ ካልእ ነገራት ከዓኒ ኣብ ዕብድብድ ሰብ ዝጠፍእ ስለ ዘሎ ከምዚ ናይ ኤርትራ ሕጂ፣ ናይ ኤርትራ ሕጂ ጉዳይ ናይ ኤርትራ ብጣዕሚ ከቢድ እዩ። ሰብ ሰሚሩ ገለ ነገር ኣክንዲ ዝገብር ግን ኣብ ዝኾነ እቶም መንእሰያት ተሓፂሮም ይዳኸሙ ኣለዉ ማለት እዩ። ሲሚላ ነቲ ካልእ ሳብጀክትስ ከማኒ ዋላ ነቲ ናትካ ነብስኻ ንምፍላጥ ነቲ እምነትካ ንኩሉ ነገራት ንማለት እዩ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ከዓ ብጣዕሚ ፅቡቅ ግዜ እዩ። ብጣዕሚ ፅቡቅ ፅቡቅ ግዜ እዩ። ኩሉ ነገር እንዳኸረረ ኣነ ቅድሚ ሕጂ ኢለኩም ክንደይ ገይሩ ካብ ዝብል ኣነ ከይትሞቱ ህይወት መዳርግቲ የብላን። እዚ ነገር እዚ ክሓልፍ እዩ። ኩሉ እዞም ሓለፍቲ ኣብ ዓለም ዘለዉ ሽርካ እዮም። ነንሕድሕዶም ይፋለጡ እዮም። ንሕና ክንጠፍእ የብልና፣ ንዓታቶም ንዓና ዘድልየና ጥራሕ ኢና ክንገብር ዘለና። ኩሉ ግዜ ይብለኩም ረኣዩ እቲ ለውጥታት ሕጂ ከማነይ ኦኬ ኣለዉ። ሕጂ ከማነይ ንእሽተይ ንእሽተይ ነገር ጥራሕ ስለ ሰብ ድሰምዕዎም ነብሶም ዝምቆም ኣሎ። ኦኬ ስቲል ሕጂ ንሕና ከማነይ ፈላጣት ክንከውን ኣለና። ኢጎ ኣይሃልወና። ትሕትና ጌርና እህን ምህን ኢልና ክንተኣኻኸብ እሞ ከመይ ጌርና ኢና ናብ ሕጂ ክቆል ሓደ ነገር የለ። ምክንያቱ ሲ እቶም መንእሰያት ለውጢ ደልዮም ኣሎ። ኣነ ዝገርመኒ እቶም መንእሰያት ኩሎም ለውጢ ደልዮም ኣለዉ። ኦኬ እቶም ኢትስ ኦኬ ኢሎም ኣታችመንት ሒዝዎም ልምዲ ስለ ዘለዎም ምስቲ ዘሎ ድሓነይ ዋላ ከምዚ ዘለናዮ እንተመትናስ ድሕሬና እዞም ቆልዑት ዳርጋ ተባራቢሮም ኣለዉ። እሳቶም ከብልዎ እዮም ድሓነይ ከምዛ ደለኳ ገይረ ይሕለፍ ዝብሉ ኣለዉ። ድቁሳት ኣለዉ ከዓኒ እዚኦም ደኣ ተሪሮም ተተኣኪቦም ኣነ ድሕወሰሉ ምክንያት የለን ኣይ ኤም ሬዲ ዝብሉ ሰባት ኣለዉ። ንዓና ናትና ግዜ እቲ ዝጠዓመ ግዜ እዩ ዘሎ። ግን ኣይ ዶንት ኖ ዋይ ንእሽተይ ዘለም ይብሉ ኣለዉ ቦታ ሒዞም። ብዝኾነ ናብ ናይ ኣደ ስጋ መሬት ስጋ እንዲና ክንከይድ ኢለኩም እየ። ኩሉ ነገር ላይፍ እዩ። ኩሉ ነገር ህይወት ኣለዎ። ኩሉ ነገር ህይወት ኣለዎ። ቆፅሊ ህይወት ኣለዎ። ማይ ህይወት ኣለዎ። መሬት ህይወት ኣለዎ። ስለዚ ሲ ላይፍ እንታይ እዩ ክንብል ኣይንኽእልን ኢና። ሰብ እንታይ እዩ ይበልፅ? ሰብ ካበይ ተፈጢሩ? ሰብ እተን ሓሙሽተ ኤሌመንት ከም ተፈጠራ ንፈልጥ ኢና። እዚኣተን ካብ በበይነን ከማነ ህይወት ኣለወን። እዚአን ኩለን ተሓዋዊሰን ሰሪሐን። ብዝኾነ ናይ ኣደ እሞ ክንከይ ኣደ ተደኺማ ዝወለደቶ ቆልዑ ድኹማት ይኾኑ። ኣደ ተደኽመ ንመጀመርታ ኣብ ኤርትራ ንኣደ እዮም ኣዳኺሞማ። ኦኬ ውላድካ ድሕን መይቱካ ረሸሽ ይብለካ፣ እግርኻ ረድረድ ይብለካ፣ መዓንጣኻ ስበር፣ ሕቆኻ ስበር፣ ዋላ ሓንቲ ክትገብር ኣይትኽእልን። ስለዚ መጀመርታ ኤርትራ ኣደ ዝተዳኸመት እዚ እዩ ነይሩ። ኣከባቢኣ ከዓኒ ክደክም ንዓኣ ርኢ ናይ ግድን እዩ። ኣደይ ከማን ከምዚ ዝደኸመት ቅድመይ ዝተፈጠረት ሓያል ናተይ ሮል ሞዴል ዝኾነት ከምዚ ዝሓመመሲ ኣነ ዳ እንታይ ዋጋ ኣለኒ? ኦኬ ስለዚ መጀመርታ ኣብ ኤርትራ ንኣደ ስለ ዘደኸምዋ ኣደ ዓሻ ትኹን ሃላይ ትኹን ድሌታ ትኹን ኦኬ ኢንካሬጅ ክትግበር ክትክእል ኣለዋ። ምክንያቱ ከምኡ ትኾነሉ ምክንያት ኣሎ። ዓሻ ሰብ የለን፣ ሃላይ ሰብ የለን። ግን እቲ ኩነታት ኣብኡ የብፅሓካ እዩ። ኦኬ፣ ስለዚ ክንረአአ ክንክእል ኣለና ነንሕድሕድና ማለት እዩ። ሕጉስትን ምልእትን ኣደ ምሉኣት ትስፍዋትን ኣቆልዑት ትዐቢ። እቶም ኣቆልዑት ኣብዮም ትስፍዋት ወለዶ ይፈጥሩ። ኦኬ፣ ሕጂ ቀንዲ ኩሉ ግዜ ኣነ ንዛረቦ እዩ፣ ብዙሓት ሰባት ትዛረቡ እዮም። ኣደ ኦኬ ምልእቲ ክትከውን ምሉኣት ኣቆልዑት ተፍሪ። ኣደ ምልእቲ ድሕን ደይኮነት ምሉኣት ኣቆልዑት ከተፍሪ ኣይትኽእልን እያ። ሕጂ ንኣደ ዝምልከት ክንጥንቀቕ ኣለና። በደንታይ ንብል ብሕልፊ ኣደ ኤርትራዊት ኦኬ ክንጥንቀቕ ኣለና። ኣነ ብዙሕ ግዜ ተዛሪበ ተመስገነ ንእሽተይ ሕጂ ነገራት ይቕየር ኣሎ። እቲ ንኣደ ኤርትራዊት ምቅላል ክጠፍእ ክኽእል ኣለዎ። ምክንያቱ ኣነ ኣየድልን እዩ ኣነ ብኣደ ኤርትራዊት ክዛረብ ዋላ ኢለ ከማነይ ኣይክብሎን እየ። ግን ከም ዝኾነት ኣደ ብኣደ ክዛረብ እምበር ናይ ኣደ ኤርትራዊት ፍልይ ዝበለ እዩ። ንሕጂ ዶ ኣይኮነን ንብዙሕ ዓመታት ኣዳኺሞማ እዮም። ብዝኾነ ግን ስቲል ኣናብስ ትወልድ፣ ኣናብስ ትወልድ፣ መላእኽቲ ትወልድ። ኦኬ፣ ምስ ካብ ፈጣሪ ኢንፎርሜሽን ኣምፅኦም ኣብ መሬት ጥብ ዘብሉ ትወልድ። ስቲል ከማን ኮንቲኒ ክኾን እዩ እዚ ነገር። ብዝኾነ ኣደ ብፀባኣ ትቕበለና። መጀመርታ ቆልዓ ምስ ወለደ ከም ካልኦት እንታይ ይበሃል እንስሳታት ኣይኮኑን ቀልጢፎም ዝኸዱ። ንሕና ከም ሰብ መጠን ይድንጉዩ እዮም። ስጋብ ዓመት፣ 2 ዓመት፣ 3 ዓመት ግንታት ኣደ ክትሪኦም ክትክእል ኣለዋ። ብፀባኣ እንዳሓቆፈት ብእግሮም ስለ ዘይከዱ ክትፍስከሞም ኣለዋ። ሕጂ ዓብ ስራሕ እዩ ዘሎ ኣብ ናይ ሰብ ሰበይቲ እንታይ ይበሃል ኣብ ናይ ሰብ ቆልዓ። ኦኬ፣ ኣደ ብፀባኣ ትቕበሎም፣ ናብ ኣደ መሬት ተሰጋግረና። ኣደና መሬት ፍሪኣ ትልቅሓና፣ ተለቅሓና። ኦራይት፣ ፍሪኣ ተለቅሓና ንነፍስና ንኽንፈልጥ። ኦኬ፣ ሕጂ ኣብዚ መምፂና ኦኬ፣ እዚ መሬት ዓብዪ ጋላክሲ እዩ። ንሕና ኣብ ኩሉ ተን ጋላክሲ ኢና ዘለና። ኣብዚ ዘለና ናይ ስጋ ስለ ዝኾነት እዚኣ ናይ ስጋ። ኦኬ፣ ነዚ ስጋ ደርቢና ኣብ ድሌትና ክንከይድ ንኽእል ኢና፣ ተደሊና ኣብዚ ክንምለስ ንኽእል ኢና። ከምቲ ሕጂ ንኣብነት ድሕን ክትመሃር ደሊኻ ዩኒቨርሲቲ ትኸይድ፣ ሃይ ስኩል ትኸይድ፣ ስኩል ትኸይድ፣ ነርሰሪ ትኸይድ። ኦኬ፣ ሕጂ ድሕን ኣይደሊን ኣነ ኢልካ ትተርፍ፣ ግን ንዓኻ እዩ ዝተርፈካ። ዝበለፀ ነብስኻ ፈሊጥካ ሃየር ዳይሜንሽን ሃየር ኮንሽስነስ ክህልወካ መልኣኽ ክትከውን እንተ ደኣ ኾንካ ካብ ኣብ ስጋ ኩሉ ነገር ክትሓልፍ ክትክእል ኣለካ። ዲግሪ ክትሰቅል እንተ ደኣ ኾንካ ኩሉ እቲ ትምህርቲ ኣኮርዲንግ ቱ ዩሮፒያን ማለት እዩ ኩሉ ነገር ክትመሃሮ ክትክእል ኣለካ። ናይ ቀደም ፍልጠት ኤንሽንት ፍልጠት ግን ኩሉ ነገራት ኦኬ ብሃርትኻ ለለ ክትብሎ ኣለካ፣ ክትፈልጦ ኣለካ። ክስተይሉ ክስተይሉ ዘይኮነ ፅሩይ ኣይድያ ከተምፅእ ኣለካ። ኣብቲ ጥሙሕታ ድሕን ፀኒሕካ ይከኣል እዩ። እዚ ኩሉ ክሬት ዝተገበረ ከዓኒ ካብኡታት ዝመፀ ካብ ላዕሊ ዝመፀ እዩ። ምክንያቱ ንሕና ራይት ኣለና ካብቲ ፅሩይ ስፔስ ኢምፕቲ ቦታ ኢንፎርሜሽን ኣውፂና ንዓና ንሰብና ክንልውጥ ክንሕዊ ቢልድ ክንገብር ብዙሕ ክንገብር ንኽእል ኢና። ስለዚ ኦኬ መሬት ኦኬ ሕጂ እዛ መሬት ነዚኣ ዘንብባ ክዛረብ ኣዴና በዴና ንመፅእ እቲ ማህፀን ፖርተር እዩ ዝብሎ መሕለፊ ቦታ ካብ ሓደ ቦታ ናብ ሓደ ቦታ ብርሃን ኣብ ሓደ ቦታ ናብ ሓደ ቦታ መፂ ስጋ ክለብስ መሬት ተቐቢላ ከዓኒ ኦኬ ኩንትራት ኣለዋ። ኩሉ ዘድልየካ ክህበካ እየ፣ ክዳንካ ድዩ ብልዕኻ ድዩ ገለ ነብስኻ ክትፈልጥ። ግን ሓንቲ ነገር ሒዝካ ኣይትኸይድን ኢኻ ካብዚ መሬት፣ ኣብዚ መሬት እዩ ዝተርፍ ኩሉ ነብስኻ ድዩ ኩሉ ነገር ኩሉ ነገር ዝሃበትካ እቲኣ ብርሃንካ ድመፀት ጥራሕ እያ ትኸይድ። ኦኬ እዚ ኩንትራት ኣሎ ማለት እዩ። ሕጂ ኣደ ብመሬት ኣደ ብስጋ ሓደ ኢና። ኦኬ ከማ ንሕና ብመሬት ኢና ተሰሪሕና እንዲ ዝበሃል ምሽ እቲያ ኡፍ ድብለትካ እታ ሩሕ እያ፣ እታ ህይወት ማለት እያ። እታ ህይወት ክትውለድ ከለኻ ትስኳዕ ማለት እዩ። ክትውድእ ከለኻ ስራሕካ ወዲእካ ከዓኒ ትኸይድ። ኦኬ ያ ኣብ ውሽጥና ግን ናይ ስጋ ኣሎ፣ ብዙሓት ሌየር ቦዲ ኣለና፣ ድረአን ደይረአን ብርሃናት ኣለና። ኦኬ ሕጂ እሱ እዩ ንዓና ዝስከመና። ምክንያቱ እሱ ካባና ምስ ወፀ ንሕና ብጣዕሚ ሄቪ ኢና ንኸውን። ዋላ ሰብ ድሕን ደቂሱ ከማኒ ከቢድ ይኾን ምሽ ካብ ተስዩ ምስ ሞተኻ ብጣዕሚ እዩ ዝኸብድ። ምክንያቱ እቲ ሓፍ ዘብል ስለ ዝኸደ ብዝኾነ ኦኬ ኦኬ፣ እዚኣ ወዲአያ። ኣደ ብናታ ጸባ ጌራ ሓቂፋ ቀባጢራ፣ ዓለም ከዓ ከምኡ እያ ተቀባጥረና። ግን ነዚ ዘይደልይዎ ንዓና ኣብቲ ናትና ዘይኮነ ኣንፈት ከብፅሑና ዝደልዩ ኣለዉ። እሱ ከማነይ ፈተነ ሓጢኣት ኣይኮነን። እሱ ከማነይ ንሕና ዝኾነ ነገር ክመፀና ከሎሲ ከመይ ጌርና ኢና ንወፆ? እቲ ፕሮሚስ ቃል ኪዳን ዝኣተወትልና ማርያም፣ እቲ ቃል ኪዳን ዝኣተወትልና መሬት፣ ኦኬ፣ ንሕዑ ኣሚንና እንዲና ተሓጒስና በሊዕና ሰቲና ክንከይድ፣ ወይ ከዓ በቲ ዘጓነፈና ዒሚም እንዳበልና ኣብ ደይኮነ ነፍስና ክነእትዎ? ናትና እሱ እዩ እቲ ናህና፣ እታ ናትና ንብላ ንሕና ክንገብራ ንደሊ፣ እታ ኮንትራት ኮንትራት እያ። መምፂና ኣለና፣ እንዳበኸና ዲና ንኸዶ እንዳሰሓቕና፣ ግን it's up to us ማለት እዩ። ግን ኣከባቢኻ ከዓ ይፀልወካ እዩ፣ ኣተዓባብያኻ ይፀልወካ እዩ፣ ከመይ ትኸዶ። ኦኬ፣ ኣደ ሕልናዊ ትምህርቲ ትህበና። ኣደ ሕልናዊ ትምህርቲ እያ ትህበና። ኦኬ፣ ካብ ምስ ሰብ ትሪት፣ ካብ ምስ ሰብ ንረዳድኦ ኣትሒዛ ስጋዕ ከመይ ምስ መሬት ንረዳድኦ። ንኣብነት ንሰብ ክንዛረብ ከለና ኣታ ኢልካ ኣቲ ኢልካ ኣይኮነን፣ ብስነ ስርዓት። ንመሬት ክንረዳዳእ ከለና ከዓኒ ካብ ሱራ ዘይኮና ንብሕጎጋሲ እቲ ቆቆፅሉ ደልየና፣ እቲ ፈፍርኡ ዘድልየና። ገለገለ ሰባት ግን ብጣዕሚ እዮም ድብሕጉጉዋ። ኦኬ፣ ኣንፃር ኣደ። ኦኬ፣ ብዙሓት ኣለዉ ከምኡ ኣንፃር እዛ መሬት። ብዙሕ ነገራት ኣብ ቤት ክቕይሮ ዝደልዩ ዓለም ኣክንዲ ኣቁፅልቲ። ኦኬ፣ ሓደ ሓደ ጥዑያት ሰባት ግን መሬት ዓዲጎም እዚ መሬት እዚ ከይተሓዝ ኢሎም ሰኪር ይገብርዎ። ቆፅልታት ኣግራባት ጥራሕ ይገብርሉ። ኦኬ፣ ያ፣ ግን ወዲ እቲ መሬት ወዲ እቲ ዓዲ ክትከውን ኣለካ። ድሕምመካ ክኸውን ክኽእል ኣለዎ። ኦኬ፣ ድሕና ይሕምመካን ሰቡ ኣይሕምመካን፣ ተርስሖ ተፅይቆ፣ ዋላ እቲ መሬቱ ኣይሕምመካን ትብሕጉጎ። ምክንያቱ ገንዘብ ጌርካ ኣለካ፣ ኣብቲ ዝለምለመ ዓዲ ክትከይድ ትኽእል ኢኻ። ነቶም ክኸዱ ዘይክእሉ ኸ ክንዛረበሎም ክንክእል ኣለና፣ ቦታ ይንዕፆ። ኤኒወይ፣ ኣደ ሕልናዊ ትምህርቲ ትህበና፣ መሬት ድማ ክንዓቢ ዕድል ትህበና። ፈጠርቲ ተባላሕቲ ንዓለም ኣብ ዝለዓለ ኮንሽስነስ ከነብፅሓ ኩሉ ዘድልየና ከከም ወቅቱ ትህበና። ካብ ዝተፈጠረ። ኦኬ፣ ሕጂ ኣዴና ምሽ እቲ ሕልናዊ ቨርባሊ ትምህረና፣ መሬት ከማን ትነግረና እያ። ድሕን ድርዳእና ኮይኑ መሬት ከዓ ትህበና እያ ከከም ግዜኡ። ከከም ግዜኡ ድሕን በሊዕካ ከማን ጥዕናኻ መለ። ሕጂ ንኣብነት ብክረምቲ ዝበቆለ ሓጋይ ድሕን በሊዕካዮ፣ ምስታ መሬት ከማነይ ምስቲ ነብስኻ ቦይ ሰብ ድሓም ብዙሕ ነገራት ኣብ ነብስና ብስርዓት ደይሰርሕ። ምክንያቱ ኣብቲ ወቅቲ ዘሎ ክትበልዕ ኣለካ። ስቶር ክትገብሮ ከተቐምጦ የብልካን። ኦኬ፣ ሕጂ መሬት ትህበና ከከምቲ ግዜ ምስኣ ኮኔክት ክንገብር ድሕን ኮይና፣ እቲ መሬት ዝስማዕ ዘሎ ንዓይ ዝስማዕ ሓደ ክንከውን፣ ምስ ወርሒ፣ ምስ ማይ፣ ምስቲ ጋላክሲ ሓደ ክንከውን፣ እንታይ ይዝራእ ኣሎ? ናይ ሳመር ክንበልዕ ኣለና፣ ናይ ክረምቲ ብክረምቲ ግዜ ክብላዕ ኣሎ፣ ናይ ሓጋይ ብሓጋይ ግዜ ክብላዕ ኣሎ። ኦኬ፣ ዝፀንሕ ጥረ ነገራት ኣሎ፣ ግን መብዛሕትኡ ኣሕምልቲ ድሕን በሊዕና፣ ንኣብነት ኣብ ግዜኡ ድመፅእ ፍረሽ ከሎ ዘይተበከለ ፅሩይ ድሕን በሊዕና ጥዕናና ይልዕል። ምስ መሬት ሓደ ንኾን፣ ለዋሃት ንኸውን፣ ስትረስ ኣይህልወናን፣ ጥዑማት ንኾን። ስለዚ ካብዚ ዝረሓቕና ዋላ ክንደይ ወርቂ ንስረቕ፣ ዋላ ክንደይ ዝገበርና ገንዘብ ንኣክብ፣ ኣብ መጨረሽቱ እቲ ቃንዛ ሕማም ኣብ ርእስናን ኣብ ውሽጥናን ስለ ንስከሞ ዘለና ካብዛ መሬት ክንሃድም ኣይንኽእልን ኢና። ዋላ ብዝሃደምና ተሃደምና ብምግቢ ትኣትወና እያ፣ ብማይ ትኣትወና እያ፣ ብትንፋስ ትኣትወና እያ። ሶ ምህዳም የለን። ካብዛ መሬት ክንሃድም ኣይንኽእልና፣ ካብ ፍጡር መሬት ክንሃድም ኣይንኽእልና። ዘራእካዮ ስለ እትዓጽድ ከኣኒ ዋላ ኣብ ኤርትራ ጸይዕካስ ኣብ ካልእ ዓለም ከይደ ክነብር እየ ትብል ከለኻ ናይዛ መሬት እዩ። ኩሉ ኣብዚ ታሕቲ መሬት እዩ። ኣብዚ ናይዛ ትሕቲ መሬት ናይ መሬት ቁጽጽር ኢና ዘለና። ኦኬ፣ ፀሓይ ዘይርእዩ ሰባት ኣለዉ። ፀሓይ ወፂኦም ክውቅዑ ዘይክእሉ ሰባት ኣለዉ። ኤኒወይ፣ የምክን ሓንሳብ ሓንሳብ ካ ድሕን ግብርና ከፊኡ ከዓኒ መሬት ክንረግፃ ዘይንኽእለላ ከማኒ ወይ ከዓኒ ንፋስ ከማን ክትንክፈና ዘይንኽእለሉ ግዜ ክመፅእ ይኽእል ይኾን። ኤኒወይ፣ ፖሊት ይገብርዎ ኣለዉ፣ ፖሉሽን ክመፅእ ይኽእል እዩ። ብዝኾነ እንታይ ማለት እዩ፣ እዚ ሕጂ ምፍራሕ ዘይኮነሲ ንሕና ሒዝናዮ ዝመፀና የለን ደቂ ነጋውስ፣ ሒዝናዮ ንኸይድ ስለ ዘየለ in the moment ኣብዚ ግዜ ንንበር፣ ሕጂ እንታይ እዩ ዘድሊ? ኦኬ፣ እንታይ እዩ ዘድልየና ሕጂ ንግበሮ። ሕጂ ድሕን ኮይና ክንክደን ንከደን፣ ንብላዕ፣ ንፋቐር፣ ፅቡቕ ግብሪ ንግበር። ኦኬ፣ እዚ ንማለት እዩ። ኦኬ፣ ምክንያቱ ዋላ ሓደ ሰብ ጋራንቲ የብሉን። ኦኬ፣ ፈጣሪ ድሕን ደልዩ ኤኒታይም ክወስደና ስለ ዝኽእል። ኦኬ፣ ምክንያቱ ናቱ ኢና። ድሕን እዚ ናተይ እዚ ነፍሰይ እዚ ካብዛ መሬት ዝበላዕክዎ ዝተኣከበ እዩ። ኦኬ፣ ኣነ መሬተይ ክወስድ እየ ድሕን ኢላትኒ፣ ኣነ ወላ ሓንቲ ክብል ኣይክእልን እየ። እዚ መሬት፣ መሬት ዝሃበትኒ ክትወስዶ ኮይና ክትወስድ ትኽእል እያ ማለት እዩ። ኦኬ፣ ኣደ ንመሬት ተቃባጥረላ ብምኹስኳስ ደቃ ከተዕብየላ። ኣደ ርክባ ምስ መሬት፣ ኣደ ርክባ ምስ መሬት ንውሉድ ወለዶታት ይተሓላለፍ። ኦኬ፣ ኣደ ምስ መሬት፣ ኣነ ሕጂ መብዛሕትኡ ኣደ ክብል ከለኹ ኣብ ኩሉ ዓለም፣ ኦኬ፣ ብጣዕሚ ክሎዝ ኮኔክሽን፣ ቅርብ ዝበለ ርክብ ምስ መሬት ኣለዎ ህዝቢ ኣብ ኩሉ ዓለም። ኦኬ፣ ብሕልፊ እቶም ኢንዲጂነስ ዝበሃሉ፣ እቶም ደቀባት ቀንዲ ዝበሃሉ፣ ኦኬ፣ እዚኦም ብጣዕሚ ምስ መሬት፣ እቲ ዌዘር፣ ማይ ክወቅዕ ድዩ፣ እንታይ ክመፅእ እዩ፣ ሕሰም ክመፅእ ድዩ፣ መከራ ክመፅእ ድዩ፣ ራህዋ ክመፅእ ድዩ፣ ፍቕሪ ክመፅእ ድዩ፣ ገለ ኣብኡ ከለዉ እዮም ዝፈልጡ። ምክንያቱ ምስ መሬት ኮኔክት ስለ፣ እንታይ ኣበይ ኣሎ ይፈልጡ እዮም። ይኽስክስዋ፣ የቀባጥሩላ። ኦኬ፣ ዘይቲ ዝለኽይዎም ኣለዉ። ከምዚ ዕሽነት ኮይኑ ዝስምዓና። ኣእማን ኤነርጂ ኣለዎ። ኦኬ፣ ንጎቦሲ ዘይቲ እንድዮም ሰዋት። እንታይ ዘይቲ ናታ ናይ መሬት እዩ። ካብ ሳዕሪ ገይሩ፣ ብላም ገይሩ፣ ወላ ብበጊዕ ገይሩ፣ በትያ ጤል ኮይኑ ዋትኤቨር ድመፀ እዩ። ናታ ድሕን ለኺኻያ፣ ኣነ ሕጅስ ድሕን ኣነ ዝገበርክዎ ነገር ድሕን ኣነ ተለኽዮ ወላ ድሕን ለኺምነስ ናተይ እንጂ። ኦኬ፣ ከም ድንቁርና ሕሰብ ኣብዚ ክንፈልጥ ክንክእል ኣለና። መሬት ህይወት ኣለዋ፣ ስምዒት ኣለዋ፣ ኩሉ ነገር ትፈልጥ እያ። ኦኬ፣ ስለዚ ክንፈልጥ ኣለና። ኤኒዌይ፣ እንታይ ይብል ዘለኹም? እቶም ናይ ቀደምቲ ዓበይቲ ዋላ እቶም ኣሰብኡት ነታ መሬት ይኽስክስዋ፣ የቀባጥሩላ፣ የፍቅርዋ። ኦኬ፣ መኣታን ደቃ ከተዕብየሎም ክትሓዊ እሞ ደቃ ከተሕቢ። ፕላንትስ ወይ ከዓ ማይ ብዙሕ ቴስት ኣሎ፣ ብዙሕ መርመራታት ተገይሩ። ኣነ ቅድሚ ሕጂ ምፅኤልኩም ነይረ፣ ኣብዚ ብዙሕ መርመራታት ገይሮም እዮም። ዝተፈቐረ ማይን ዘይተፈቐረ ማይን እንታይ ይመስል፣ ዝተፈቐረ ንዓይ ነይራትኒ ፕላንትስ ነጊረኩም ኣይነበርኩን፣ ኣይፈልጥን። ቀደም እዚ ሎንግ ታይም ብጣዕሚ ንእሽተይ ነይረ። ሕጂ ንዓይ ፕላንትስ ነይራትኒ፣ ክኣቱ ክወፅእ ሲለ ዕልላ። ቀደም በይነይ ነይረ ማለት እዩ፣ ንእሽተይ ከለኹ ቀደም እዩ። ሕጂ ክኣቱ ክወፅእ ዕልላ፣ ብሎስም ትገብር፣ ፅቡቅ ጎላዕላዕላዕ ትብል ሲ፣ ከምዚ ሃለው ኢላ ትቕበለካ፣ ሰላም ገለ ትብለካ ኮይኑ ዝስምዓካ። ሓንሳ ሓንሳ ወይ ቢዚ ክኸውን ከለኹ ወይ ገለ ድሕን ኣይ ሰላም ኣይበልኩ ኣየዕለልክዋን ከኣሲ፣ ከም ገለ ትመውት። ሕጂ ዋ ድሕራይ ምስኣስ ኮኔክት ከምዚ ድዕለል ገለ መልታት ኮይኑ ተሰሚዕኒ። ኣነ ነጊረኩም ድየ መን እያ ወሲዳታ ዋላ ኣይፈልጥን። ኣነ ከም ትዝከረኒ ግን ነዊሕ ገይሩ ኣሎ ረሲዑ። ኣብ ታሕቲ ውሪደያ፣ ኣብ ታሕቲ ውሪደ ድወሰደ ውሰዳ ኢለ። ስለዚ ሲ ሕጂ እንተትኸውን ምሓቆፍኩዋ፣ ምክንያቱ ፕላንት ሓቂፈን ዘዕልላ ነፍሰን ዝቐርባ ሰባት ኣለዋ። ግን ኣነ ኣይፈለጥኩን ነይረ። ኦ፣ እዛ ፕላንት ኢላ ኣውፅእያ። ብዝኾነ እንዳዓበኻ እንዳፈለጥካ ብዙሕ ነገር ናብ ሰብ ንስኻ እንዳቐረብካ ትኸይድ እንዲኻ። ሕጂ ዝያዳ ዕምቀት ኣለኒ ፍልጠት ናይ ፕላንትስ ከም ድዛረቡ፣ ሙዚቃ ከማነይ ብኤሌክትሮኒክ ገይሮም ከማን ሕጂ ሲ ዝተፈላለየ ፕላንትስ፣ ፕላንትስ ማለት ቆፅልቲ እዩ። ቆፅሊ ሲ ናቶም ሙዚቃ ከም ዘለዎም። ሕጂ እታ ናተይስ እንታይ ኮን ምስ በለት፣ እንታይ ዓይነት ሙዚቃ ትብል ነይራ፣ ምስኣ ክፃወት ከለኹ ወይ ከዓ ነግለክቲ ክገብሮ ከለኹ ብዝኾነ። ስለዚ ሲ ንሕና ሲ ጥራሕ ተፈሊና ስለ ኣፍትፍቲ ንኸይድ ስለ ጠጠው ስለ ዘይበልና ከምኦም ኢና እምበረይ ካብዚኦም ኩሎም ፍጡራት ኣታኽልቲ ሲ ሕልፍ ዝበልና ኣይኮናን ክብል ኢለ እየ። ኦኬ፣ ብዙሕ ኣይንደነቕ ብናትና ፍጥረት ካበይና ተፈጢርና። እቲ ዝኸፍአ ንዓለም ሰብ እዩ። ብዝኾነ ኦኬ፣ ኣዴታት ንመሬት ባርያ ማርያም ይብላኣ፣ ወርሒ ትበሃል እያ ከማን። ደቀን ከተዕብየለን ይልምናኣ እንዳጠብጠባ ብኸብዲ ኢደን። ራይት? ብኸብዲ ኢደን እንዳጠብጠባ። ኦኬ፣ ኤንድ ልምና። ኦኬ፣ ምክንያቱ ንላዕሊ እንዳጠብጠባ ኣይኮናን፣ ኣበደን ንታሕቲ። እዚ ሓቂ ክንከውን ክንክእል ኣለና። ኦኬ፣ ምክንያቱ ሓቂ ክንከውን ኣለ ብዙሕ ናትና ኖሌጅ ይጠፍእ ኣሎ። ኦኬ፣ ሕጂ ኣነ ብሓሳብ ፑሽ ድፍእ ደብሎ ገባን ካብዚ ናይ ሃይማኖት ማዕታ ናብኡ ክንምለስ። ምክንያቱ ንፈልጥ ኢና መሬት እያ ትዕብየልና። ንመሬት ትጥብጥብኣ ንምንታይ ክሰምዐን እንድጥብጥብኣ። ኦኬ፣ እቲ ናተተን ኤነርጂ ምስ የለን። ምክንያቱ መሬት ክፍት ኢላ ከማነይ ኩሉ ሰብ ደየድልየቶ ውሕጥ ከተብሎ ትኽእል እያ። ኣርባዕተ ነጥቢ። ዝኾነ ነገር ክትገብር ትኽእል እያ። ህይወት ኣለዋ፣ ትሰሚዓ፣ ኩሉ ነገር ትገብር እያ። ንዕን ማለት እዩ። ኦኬ፣ ኦኬ፣ ኣደን ማርያም እየን ከዓ ድብላኣ። እዛ ማርያም እንብላ ማርያም መሬት እያ። ወርሒ ብመሬት ኣብ ጸሎት ናይ ኦርቶዶክስ ኣሎ፣ ግን ግልጽ እቶም ባሃርቲ እዮም ደፍልጥዎም እምበረይ ግልጽ ኣቢሎም ኣይነግሮም። ኤኒዌይስ፣ በዚ ዝዓበየ ቆልዓ ኩሉ ከምኡ ይመስሎ። ሕጂ እቲ ደሎ ነገር እዩ፣ እቲ ተዓባቢ ዓቢ ታራ ከም ዘለዎ፣ ድሕን ሃምብል ፈጣራት፣ ኣመንቲ ስድራ ኣዕብዮምኻ ከምኡ ኢኻ ትኸውን። ግን እንዳዓበኻ እንዳተምሃርካ፣ እንዳዓበኻ እንዳተምሃርካ ካልኦት ዓይነት ሰባት ከም ዘለዉ እንዳፈለጥካ ኻ ትፈልጥ። ኦኬ፣ እዚ፣ በዚ ዝዓበየ ቆልዓ ኩሉ ከምኡ ይመስሎ፣ ይኣምን፣ ፈቃር ይኸውን፣ ደቂ መሬት መላእኽቲ ኣፍሮታት ይፍጠሩ። መብዛሕትኡ ኣብ ዓለም ኤኒዌይ ኣፍሮታት እዮም ነይሮም እዮም ዝበሃሉ። ኦኬ፣ ዋላ ኣብቲ ናይ ቀደም ስእልታት ናይ እዞም መላእኽቲ ከምኡ እዩ። ግን ኣጥፊኦሞ እንዳወቀሩ፣ እንዳህሰሱ ቀይሮሞ ሓቆም ከዓ። ምክንያቱ ንሳቶም ከዓ ኣብ ቦታ ክኣትዉ ስለ ዝደለዩ፣ እቲ ናትና ታሪክ ክወስድዎ ስለ ዝደልዩ፣ ብሕልፊ ኣብቲ ናትና ኤርያ ብዙሕ ከምኡ ተገይሩ እዩ። ምክንያቱ ኣብኡ ሰብ ሲ ሊቃውንቲ ዝነበሩሉ ቦታ፣ ሃፍታማት፣ ሰብ ወርቂ፣ ሰብ ወርቂ ክበሃል ከምዚ ኣነ ደቂ ነጋውስ ክብለኩም ከለኹ ከምዚ ሓደ ሰብኣይስ ንሓደ ዘጨንቆ ቶታል ኣንደርስታንዲንግ ዘለዎ ማለት እዩ። ፍልጠት ሓደ ንጉስ ክኸውን ካብቲ ኩላቶም ንላዕሊ ፍልጠት ድሕና ኣለካ፣ ፈቲኻ ጸሊኻ እሱ ንጉስ እዩ። ኦኬ፣ ሶ ከምኡ እዮም ነይሮም፣ ነጋውስ እዮም ነይሮም። ንዓዶም ኮይኖም፣ ነቲ መሬቶም፣ ነቲ ኤሪኦም ኮይኖም ሲ ናብ ካልእ ዓለም ፍልጠትን ትምህርትን፣ ጽሑፍን ሜዲካልን ኩሉ ዘፍለጥዎም እዮም። ኣነ ቅድሚ ሕጂ ምፅኤልኩም ነይረ፣ ናይ ደቆም መፃወቲ ከማነሲ ከምዚ ብፕሌን ብገለ መልታት ብወርቂ ተሰርሐ ኣብ ትሕቲ መሬት ናይ ቀደም ተረኺቡ እዩ። ኣምፅኤልኩም ነይረ ቀደም። ስለዚ እሱ ማለት እዩ፣ እሱ ኢልኩም ደቅና ምዃን ከምኡ እዩ። እቲ ሽግር እሱ እንድዩ። ድሕን ሓደ ሰብ ሻሂ ጥራሕ ድፈልጥ ኮይኑ ብፀባ ክትዛረቦ ከለኻ ኣይፈልጥን እዩ። ሻሂ ቀያሕ እዩ። ኣንታ ኣነ ብፀባ እየ ድዛረብ ዘለኹ፣ ፀባ ከዓ ፅዕዱ ድበለ እዩ። ወይ ከዓ ብማይ እየ ድዛረብ ዘለኹ፣ ትራንስፓራንት እዩ ማይ፣ ቀይሕ ኣይኮነ ዋላ ፃዕዳ ኣይኮነን። ብዝኾነ ስለዚ ካብቲ ሕጂ ኣነ ደቂ ነጋውስ ክብለኩም ከሎ ፕሊስ ኣትሒትኩም ኣይትረኣይዎ። ደቂ ነጋውስ ኢኹም። ኣሽማትኩም ከማነይ ብኡታት እዩ። ንጉስ፣ ነጋውስ፣ ንጉስ። ኣነ ንገዛ ሰይ ንግስቲ ኣዜብ እየ ዝበሃል። ናይ ዓባየ ንግስቲ ትበሃል። ዓባየ ምት ዓባየ ንዓባየ ኣነ ብጣዕሚ ዕድለኛ እየ። ኣነ ብዙሓት ዓባየ ተበልኩ፣ እዚ ብዙሓት ዓባያታት ርኢ ኣለኹ። ኣደደይ ርእያ፣ ንዓ ኣዲያ ርእያ። ብጣዕሚ ብርኽቲ እየ። ኣክሽሊ ደስ ኢኻ ዝብለኒ ምስ ዓበይቲ ክዕልል ዝነበርኩ። ብዝኾነ ስለዚ ሲ እቲ ኣሽማትና ከማንሲ ይነግረልና እዩ። ኦኬ፣ እንታይ ከም ዝነበርካ ሽምካ ነግረልካ እዩ። ኦኬ፣ ሕጂ የ ሽምካ ነግረልካ እዩ። ኩሉ ኣሽማትና ከዓኒ ትርጉም ኣለዎ። እሱ ኢሎም ሽም ኣይህቡን እዮም። ናይ ካልእ ዓለም ሽማት ረእይዎ። ገሊኡ ናትና እዩ። ኦኬ፣ ካባና ዝወሰድዎ እዩ። እቲ ገሊኡ ግን ምስቲ ናታቶም ሲትዌሽን ዝነበረ ከባቢኦም ከመይ ነይሩ እዩ ድፅውዑ ኣሽማቶም። ናትና ከዓ ከምኡ፣ ንሕና ከዓ ነጋውስ። ነጋውስ ማለት ከምዚ ንሓደ ንሓደ ምፅቃጥ ኣይኮነን። ክትፅቀጥ ድሕን ባርያ ክትመፅእ ደሊኻ ትመፅእ ትኽእል ኢኻ። ኒህሎ እንዶ እኒኡ እንዳጥፍኦም፣ እሱ እዩ ፈጣሪና፣ እሱ እዩ እንታይ ይበሃልና ዝብሉ ኣለዉ እንዶ። ኦኬ፣ ካበይ መፅኡ ዘይፈልጥዎ ሰብኣይ ግን ናትካ ዝነበረካ ፅቡቅ ነገር ግን ምፍላጥ ዝመስልዎ የለን ክብል ኢለ እየ። ኩሉ ከምኦም ይመስሎም፣ ብቀሊሉ ይታለሉ። ግን ትምህርቲ እዩ። ኩሉ ከምኦም ስለ ዝመስሎም እዮም፣ ኤርትራውያን፣ ተንኮለኛታት ምስኣቶም ኮፍ ኢሎም፣ ንዓታቶም ኣንፈቶም ኣስሒቶሞም ኣብ ዘይበልበልኦም የእትዮሞም። ሽግር ኣይኮነን፣ ትምህርቲ እዩ። ኦኬ፣ ከምኡ እንተነይሩ ከም ንሕና ይፈለጥና ነርና። ኣነ ከማንሲ ስጋብ ዝቀረባ ግዜ ማለት እዩ፣ ኣነ ምስ መሓልኩ ነይረ። ኖ፣ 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 ከምዚ ኣብ ኤርትራስ ኣይርከብ እዩ። ኣነ መጀመርታ ሓንቲ ሲ ተዓሚፀ እንታይ ኣሎ እዚ ገይሮም? ተዓሚፀ ኣብ ኤርትራ ኢሎም ሲ ሰብ ኣይሓገዘን ምስ ሰማዕኩ ኣነ ጦቕ ክብል ደልየ። ኣብ ኤርትራ ሲ ጓል ተዓሚፃስ ሰብ ድሕግዛ የለን። እቶም ጎረባብቲ ዋንዕኦም ከገለ ተበሎ መን እዩ ገለ ክብሎ ኣነ ብጣዕሚ ተሰሚዕኒ። ዳሕራይ ክሰምዕ ግን ካብኡ ድገደደ ስለ ዝኾነ ገዲፈዮ ኣለኹ። ስለዚ ሲ ኦኬ፣ እንታይ ነይሩ? ኩሉ ከምኡ እዩ፣ ኩሉ ከምኡ ይመስሎም። ኣነ ንገዛ ርእሰይ ከማንሲ ኣብ ኤርትራስ ከምዚ ይርከብ ኢለስ ኣይምሰበልኩ ነይረ፣ ግን ሓቀይ እየ። ቤቶም ኣነ ከም ኣነ ዝፈልጦም ኤርትራውያን ኣይኮነን እዚ ተገይሩ። በቶም ሎው ቫይብሬሽን ዋላ ሓንቲ ዘይፈልጡ፣ ቢትዊን ጸጋማይ ኢዶም የማናይ ኢዶም ፍልልዩ ዘይፈልጡ፣ ኦኬ፣ ዝተበለ በዚኦም ክፉኣት ሰባት እዩ። ስለዚ ኢትስ ኦኬ፣ ስቲል ኣነ እምነት ኣለኒ፣ ኤርትራዊ ጭዋ ኣማኒ እዩ። ክንኣምን ኣለና። ንዓና ክሕሸና ክንኣምን ኣለና። ደቂ ነጋውስ ካብ መሬት ናብ መሬት ተህዊ ነብስኻ። ኦኬ፣ ነብስኻ ትሕዊ። ኦኬ፣ ኩሉ ከምኡ ይመስሎም፣ ብቐሊሉ ይታለሉ፣ ግን ትምህርቲ እዩ። ካብ መሬት ናብ መሬት ትሕዊ ነብስኻ ትሕዊ። ኤኒዌይ፣ ብዝኾነ፣ ኣይ ቲንክ ከምዚ ዝመስለኒ ንእሽተይ ክሳይ ኮይነ ኣለኹ፣ ግን እቲ ህዝቢ ኤርትራ ዝተታለሎ ንዑ ሽፍት መግበሪ ከምዚ ዓይነት ሰባት ባለወ ረጅስተር ይግበር። ቅድሚ ሕጂ ዘይተበደልና ኣይኮናን። ኦኬ፣ ከምዚኦም ዓይነት ሰባት መፂኦም በዲሎምና እዮም። ግን ስቲል ኢዘር ዶኪመንትድ ኣይኮነን፣ ኢዘር ኣብቲ ክሪክሎም ናይቶም ቆልዑት ኣትዩ ክምሃር ኣለዎ። ሰብ ክምሃር ክኽእል ኣለዎ። ከምዝን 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 ብከምዚስ ኤርትራ ንክንድዚ ዓመታት ከምዚ ዓይነት ሰባት ኣዳኺሞም ኣለዉ። ስለዚ እዞም ከምዚኦም ዓይነት ሰባት ክፍለጡ ክኽእሉ ኣለዎም። ካበይ እዮም መፂኦም ክፅንዑ ክኽእሉ ኣለዎም። ሓድሽ ናይ ትማሊ ኣይኮነን፣ ካብ ነዊሕ ወለዶታት ዝመፀ እዩ። ኣነ ብዙሕ ሰሪሐልኩም እየ፣ ድሕር ኢለ ሰሪሐልኩም እየ። ካብ ናይ በዓል ግሪክ፣ ካብ ናይ በዓል ስዑድያ፣ ናይ ዓረብ፣ ናይ የመን፣ ናይቶም ቀደም ዝነበሩ እንታይ ይገብሩ ዝነበሩ ናብቲ ናህና ኤርያ ኣነ ሰሪሐልኩም እየ። ንምንታይ ክንዲ ምንታይ ቅንኢ ከለዎም ኣብ ልዕሌና ካብ ሮማውያን ኣትሒዘ ሰሪሐልኩም። ንምንታይ ኣነ ኣብኡ ከይደ? ምክንያቱ እሱ ስለ ዝኾነ መሰረቱ። ምክንያቱ ክሊርሊ ኣነ ብርህ ኢለ ኣለኹ። ገለ ነገርስ ኣሎ፣ ኮመን ሰንስ። ሓንቲ ኤርትራዊት ኣደሲ ኣብ ሓደ ፋሚሊስ በብዓይነቶም ቆልዑ ትወልድ። ዋይ? እዚ ክንፈልጥ ክንክእል ኣለና። ምክንያቱ ብክንደይ ነገራት ስለ ዝሓለፍና፣ ብክንደይ ነገራት ስለ ዝሓለፍና። ያ፣ ሶ ክፍለጥ ክኽእል ኣለዎ። ስጋብ ሕጂ ከማን እኮ ከምኡ እዮም ዝገብሩ ዘለዉ። ያ፣ ኣብ መሬት ህዝቢ እስኪ፣ ኦኬ፣ ኣብ መሬት ሒዝካዮ ትመጽእ የለን፣ ክትወስድ እውን ኣይትኽእልን። መሬት መምሃሪት እያ። ኩሉ ናይ ስጋ ነገር ስጋብ ስስዐ ትቐትሎ፣ ነፍስኻ ትፈልጥ ስጋዕ ትጸድቕ፣ ነፍስኻ ትፈልጥ ስጋዕ ትጸድቕ። መሬት ተዐንግለና፣ መሬት ተዐንግለና። ኦኬ፣ ሓጢኣት ዝበሃል የለን። ኩሉ ንፈተነ ንገብሮ መፂና እዩ። ኦኬ፣ መሪፅና ኣበይ ማህፀን እንተ፣ ኦኬ፣ ኣይ ቲንክ ፈላልየ ደቂ ነጋውስ ክነግረኩም። ኦኬ፣ ኣብዚ መሬት ሒዝናዮ ድመፅእ የለ፣ ሒዝናዮ ንኸይድ የለን። ስለዚ መፂና ተፈቲና ኣብዚ ኢና ንገድፎ እዩ ዝብል ዘሎ። እዚ መሬት ከዓ መምሃሪ እዩ። ኦኬ፣ ናይ ስጋ ነገር ስጋብ ስስዐ ማለት እዩ። ሕጂ ድሕን ኩሉ ነገር ኣለካ፣ ሳቲስፋይ ትኸውን፣ ዋላ ሓንቲ ድሕን ደይብልካ ግን ክህልወካ፣ ሰሪዕካ ድዩ ኣጠፋፊእካ ድዩ ክህልወካ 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 ትደሊ። ዕግበት እምበር ሒዝካዮ ኣይትኸይድን ኢኻ። ካልእ ሰብ እዩ ድሕሬኻ ክጥቀመሉ። መን ይጥቀመሉ ከማን ደቂ ነጋስ ኣይንፈልጥን ኢና፣ ግን ሒዝናዮ ኣይንኸይድን ኢና። ስለዚ እቲ ዕግበት ግን ትህልወና እያ። ዝኾነ ሰብ ሕጂ ፌድ ኣፕ ክኾን ከሎ ከይዱ ሾፒንግ ይገብር፣ ክኽደኖ ከይክደኖ ክበልዖ ከይበልዖ ኣይፈልጥን። ግን ኬድካ እዚ ናይ ከምኡ ኣሎ፣ ናይ ደይ ምዕጋብ ኣሎ። እዚ ምስ ነብስኻ ምስ ሰራሕካ ዝጠፍእ ነገር እዩ። ግን ከምኡ ኣለና ማለት እዩ። ኦኬ፣ ንነብስና ንፈልጣ ትጸድቕ። እዚ ከምዚ ሽዑ ምስ ወዳእና፣ ምስ ጸደቕና፣ ነብስና ምስ ፈለጥና፣ ኦኬ፣ እቲ መሬት ዝሃበትና ማለት እዩ፣ ተለቂሕና ምስ ጸደቕና ናብ ካልእ ዳይሜንሽን ንኸይድ ወይ ከዓ ንምለስ ኣብዚ ክንሕግዝ ተደኣ ደሊና። ኦኬ፣ መሬት ተዐንግለና። ግን ሓጢኣት ዝበሃል፣ እዚ ሓጢኣትና ምፅራይ፣ ሓጢኣት ዝበሃል የለን፣ ግን ክንፍተን ኣለና። ድሕን ደይተፈተና ኣይንፈልጦን ኢና። ማዕታን ኣብቲ ካልእ ሃይ ዳይሜንሽን ኣቲና ከይንፅይቅ፣ ምክንያቱ ንሳቶም ፀርዮም እዮም ዘለዉ፣ ኖ፣ ንሳተን ፀርየን እየን ዘለዋ። ኣብኡ ከይድና ከይንፅይቅ ማዕታን ኣብዚ ተፃፊፍና ዋላ ሓንቲ ቶታል ኣንደርስታንዲንግ ይህልወና። ምክንያቱ ሲ ደን ወስዶ ድሕን ደይብልና ሲ ንደቀይ እንታይ ንፈልጥ? መን እዮም እቶም ብማህፀን ተወሊዶም ዘለዉ? እቶም ቆልዑት መን ምዃኖም እንኳ ንሕና ኣይንፈልጥን ኢና። ብዝኾነ እዚ ካልእ እንታይ ባህሊ ካልእ ኣርእስቲ እዩ፣ ደቂ ከይትፀልኣ። ኦኬ፣ ኦኬ፣ ሓጢኣት ዝበሃል የለን፣ ኩሉ ንፈተነ እዩ። መሪፅና ማህፀን፣ ኦኬ፣ መሪፁ ማህፀን ቆልዓ ድሕን ናባኺ ተወሊዱ ኣብ ርእስኺ ኮፍ ከተብልዮ ክትክእል ኣለኪ። ምክንያቱ መሪፁኪ እዩ። እዚኣ ማህፀን እዚኣ ንዓይ ተዋፃፅኣኒ ኣብዚ ኮይነ እንተ ደኣ ሰሪሐ እዩ። እንተ ደኣ ሰሪሐ እየ ኣብቲ ዝደለኽዎ ድበፅሕ። ኣብ ፅቡቕ ማህፀን ማለት ፅቡቕ ማለት ኣይኮነን። ኣብ ፅቡቕ ፋሚሊ፣ ኣብ ሃፍታማት ኩሉ ነገር ዘለዎም ኣብኡ ምውላድ ኩሉ ነገር ኣይኮነን። ምክንያቱ ኢንፋክት ሪስትሪክት ትኾን ኣለኻ ከይትፍተን። ኣብ ብዙሕ ነገራት ክትፍተን ኣይትኽእልን ትኸውን። ምናልባት ኣብ ዘይኮነ ትኸውን ግን ሕደልየካ ኮይኑ ኣብኡ ትፍተን ማለት እዩ። ግን ገሊኦም ኣብ ሓደ ገዛ ጥራሕ ዝፍተኑ መፂኦም ኣለዉ። ገሊኦም ከዓኒ ምስ ኣብ ብዙሓት ቆልዑት፣ 12 ቆልዑት መፂኦም ዝፍተኑ ኣለዉ። መሪፅካ ኢኻ ትፍተን። ገለ ገለ ሰባት ከማን ይመርፅዎ ነቲ ማህፀን ምሽ ኣይማእምኦምን ይኸዱ። ስቲል በርስ ዝበሃል ነገር ኣሎ። ከይተበረኽ ኣብኡ ከሎ ህይወት ዘይብሉ ምሽ ድወርድ ኣለዋ። ኦኬ፣ ፈቲኖሞ ኣይተሰማምዐን፣ ኣየድልየንን ኢሎም ይኸዱ። ሽግር ኣይኮነን፣ ዋላ ሓንቲ ዓቢ ናይ ሕማቕ ነገር ኣይኮነን። ጥራሕ ኣይተሰማምዖን ካልእ ትፍትን ማለት እዩ። ካልእ መፅእ ግን እታ ግዜ ስለ ዝሓለፈት ሓሊፋ ማለት እዩ። ብዝኾነ ኦኬ፣ ኣበይ ማህፀን እንታይ ፈተነ ንመፅእ? ኦኬ፣ እንታይ ፈተነ ንመፅእ? ኤኒወይ ንሕና ክንፍተኖ ከዓኒ ከምዚ ሕጂ ቅድሚ ሕጂ ገሊፀልኩም ነይረ ደቂ ነጋስ፣ ከም ሲዲ፣ ኦኬ፣ ትፕለይ ሲዲ ምሽ ኣሎ ክትፃወቶ መሪፅካ፣ እዚኣ ንዓይ ተዋፃፅኣኒ፣ ኣብዚኣ ማህፀን እዚኣ ኣትየ እዚ ተፈቲነ ክመፅእ እየ። ኦኬ፣ ሕጂ ብስጋ ኣብዚ መፂኻ ኣሕዋት ክትከውን ትኽእል ኢኻ፣ ግን ብኻልእ ብርሃን ይኹን ብኻልእ ብመመሪ ብዝክርያት ብኻልእ ቦዲ ደይ ኣሕዋት ክትከውን ትኽእል ኢኻ። ሓደ ሓደ ኣሕዋት ድማ ረዓው ኣለዉ። ብስጋ እዮም ኣሕዋት እምበር፣ ኦኬ፣ ብካልእ ቦዲ ምናልባት ሰብ ሓዳር ነይሮም ክኾኑ ይኽእሉ እዮም። ምናልባት ፍቑራት ነይሮም ክኾኑ፣ ክማርዓው ዕድል ዘይረኸቡ ክኾኑ ይኽእሉ እዮም። ኣብ ሓደ ማህፀን ተወሊድና እሞ ንማርዓዎ ክብሉ ይኽእሉ እዮም። ኦኬ፣ ጌጋ ዶ? ጌጋ እዩ፣ ግን የለን ማለት ኣነ ቁኑዕ ኢኹም ጎራ ኢኹም ክዝብል ኣለኹ፣ ግን it does happen፣ ይርከብ እዩ። ምኽንያታት ከዓ ኣለዎ። ኣይትፍረድ ከይፍረደካ። ኦኬ፣ ያ፣ ብዙሕ ሓንሳብ ሓንሳብ ግን ካካይ ሰባት ግን ነቲ ኣድቫንቴጅ ወሲዶም ኣብ ዘይበልበልኦም ንእሽተይ ፑሽ ዝገብርዎ ነገራት ኣሎ። ብዝኾነ እምበር ይከኣል እዩ ማለት እዩ። መመምፂና ኣለና። እቶም ኣሕዋት ሕጂ ካብ ብዙሕ ቦታታት ዝነበሩ፣ ብዙሕ ኤክስፔሪየንስ ዝነበሮም መፂኦም ኣሕማነ ኣብ ሓደ ገዛ፣ ኣሕዋት ዝፋቀሩ ኣለዉ፣ ኣሕዋት ዝበኣሱ ኣለዉ፣ ኣሕዋት በብዓይነት ኣለዉ። እዚ ክንፈርድ ኣይግባኣናን እዩ። ምኽንያት ኣለዎ። ካብቲ መመሪ ስለ ዘብሉ፣ ካብዚ ናይዚ ዘይኮነስ ካብ ፓስት መመሪ። ብዝኾነ ኣደ ንግስቲ ማርያም እያ፣ ግን ባርያ ገይሮማ እንዳመዝመዙ ንመሬት ንኣደ፣ ኣደ ወዲ ትወልድ ጓል ትወልድ ኣይትፈላለይን እያ። ኦኬ፣ ኣደ ብፅእቲ እያ፣ ኣወዳት ትወልድ ኣይትፈላለይን እያ። ኣወዳት ትወልድ፣ ኣዋልድ ትወልድ፣ ዲስክሪሚኔት ኣይትገብርን፣ ኣይትፈላለይን እያ። ግን ንመሬትን ነደን ግን ደውድቕዋ ኣለዉ። እዚ ክንሓስብ ክንክእል ኣለና። ንምንታይ ኣደ እዚ ኩሉ ትገብርሲ ንምንታይ እያ ኢልና ክንፈልጥ ኣለና። ማእታን እቶም ቆልዑት ኣብቲ ዝለዓለ በፂሖም ኮምፒት ከይገብሩ ማእታን እዩ ኮይኑ ዝስማዓኒ። ደቂ ነጋውስ ይፈትወክም እየ፣ ይፈትወክም እየ፣ ይፈትወክም እየ። ኣዜ ቢዕብዮም። ቻው።